ዝሓለፈ ትምህርትና እንድሕር ርኢና ኮይንና፣ ስለምንታይ እዩ ሰብ ዝጭነቕ ኢልና ነርና። ሰብ ስለምንታይ እዩ ዝጭነቕ? እቲ ጭንቀት ከኣ ኣብ ኣእምሮ ብዝፍጠር ሓሳባት ዝብል ነገር ርኢና ነርና። ምስኡ ቀጺሉ ዝኸይድ ኣብ ውሽጠይ ዝተቐመጠ ኣርእስቲ ሎማዓንቲ ሒዘዮ ዘለኹ እምበኣር፣ ኣብ ኣእምሮና ዝግበር መንፈሳዊ ውግኣት። እዚ ሕጂ ብዛዕባ ክርስትያን ጥራይ እዩ። ንክርስትያን ከኣ ኣሸጋሪ ዝኾነ ነገር ንምንባር ኣብዚ ምድሪ እዚ ኣብ ኣእምሮና ዝካየድ መንፈሳዊ ውግኣት ኣሎ። እዚ መንፈሳዊ ውግኣት እዚ ጳውሎስ ክዛረብ ከሎ ኣብ ቀዳማይ ቆሮንቶስ ምዕራፍ 2 ጥቕሲ 12 እዩ። ንሕና ግና እቲ ካብ ኣምላኽ ዝኾነ ዝተዋህበና ነገር መታን ክንፈልጥሲ መንፈስ ኣምላኽ እምበር መንፈስ ዓለም ኣይተቐበልናን እዩ። እምበኣር ክልተ መንፈስ ኣለዉ። እቲ ሓደ ክርስትያን ንጎይታና የሱስ ክርስቶስ ከም ናይ ግሊ መድሓኒኦም ምስ ተቐበልዎ ዝቕበልዎ መንፈስ ቅዱስ እዩ። እግዚኣብሔር ዝተመስገነ ይኹን። እዚ ኸኣ መንፈሳዊ ዝኾነ መንፈስ እዩ። እቲ ሓደ ግና መንፈስ ዓለም፣ እዚ ማለት ከኣ መንፈስ ሰይጣን እዩ፣ ርኹስ እዩ። እዞም ክልተ እዚኣቶም መጻርርቲ እዮም፣ ፈጺሞም ኣይራኸቡን እዮም። እዞም ክልተ እዚኣቶም እምበኣር ኣብ ሰብ ኮይኖም ከኣ ክዓዩ ይደልዩ። እዞም ክልተ እዚኣቶም ኣብ ሰብ ኮይኖም እዮም ክዓዩ ዝደልዩ። ባዕላቶም ክዋግኡ እንተትኽእሉ ነይሮም፣ ኣምላኽ ሓንሳብን ንሓዋሩን ንሰይጣን ጻሕ ኣቢሉ ንምድሪ ሰዲድዎ እዩ፣ ናብቲ ዝተዳለወሉ ስፍራ እውን ከእትዎ ቀሊል እዩ ነይሩ። ግና ዘመንን ግዜያትን ስለ ዘለና፣ ሰባት ከኣ ንመን ሓርዮም ምስ መን ክነብሩ ዕጮም ስለ ዝተዋህበ፣ ኣምላኽ እዚ ዘመን እዚ ከፊትልናን ሓዲግልናን ይነብር። ስለዚ እምበኣር፣ ሰይጣን ንን ብሰባት ገይሩ ክጥቀም ይደሊ፣ ኣምላኽ ከኣ ብኣይን ብኣኻትኩምን ገይሩ ክጥቀም ይደሊ። እዚ ክልተ መንፈስ እዚ እምበኣር፣ ኣብ ክርስትያን ይኹን ኣብ ዓለም ይኹን፣ እቶም ዓለም እኳ ትሑዛት እንድዮም፣ ውግእ የብሎምን። ምኽንያቱ፣ ኩሉ ድልያታቶም እቲ ናይ ስጋዊ ነገር እዩ። መንፈሳውያን ግና እዚ ክልተ ነገር እዚ ኣብ ኣእምሮና ኩሉ ግዜ ውግእ ኣሎ። ስለምንታይ እንድሕር ኢልኩምኒ፣ ገና ኣብ ምድሪ ስለ ዘለና። ኣምላኽ እዛ ዓለም እዚኣ ኢልዎ ምሽ? ንሱ ኣብ ምድሪ ስጋብ ዝሃለወ ብስልጣኑ፣ ንሕና ኸኣ ኣብ ናይ ካልእ ብግዝኣትን ስልጣንን ዝነብር ስፍራ ብናይ መንፈሳዊ ስልጣን ንመላለስ ኣለና። ስለዚ እዚ ንዓይን ንዓኻትኩምን ኣብ ምድሪ ምንባር ውግእ እዩ። ንሰብ ኣብ ምድሪ ምንባር ሰልፊ ኢልዎ። እዚ ንክርስትያን ሰልፊ እዩ። እምበኣር ናይዞም ክልተ እዚኣቶም ውግእ ክንርኢ ከለና ሃዋርያ ጳውሎስ ከኣ ከምዚ ኢሉ ጽሒፍልና ኣሎ። ገላትያ 5:17። ገላትያ 5:17። ስጋ ነቲ ምስ መንፈስ ዝጻረር ይምነ። ስጋ ነቲ ምስ መንፈስ ዝጻረር ይምነ። መንፈስ እውን ነቲ ምስ ስጋና ዝጻረር እዩ ዝምነ። ነቲ እትደልይዎ ምእንቲ ኸይትገብሩ፣ እዚኣቶም መጻርርቲ እዮም። እምበኣር፣ ዝሓለፈ ክንመሃር ከለና፣ ስሉሳዊ ኣቃውማ ሰብ ጽቡቕ ጌርና ክንሕዞ ጽቡቕ እዩ። ስጋ፣ ነፍሲ፣ መንፈስ። ስጋ፣ ምስማዕ፣ ምሽታት፣ ምስትምቓር፣ ምድህሳስ፣ ምርኣይ ዝሓቖፈ ክኸውን ከሎ፣ ኣብቲ ነፍሲ እንብሎ ዘለና ኸኣ ሓሳብ፣ ፍቓድ፣ ስምዒት። ኣብ መንፈስና ሕልና እዩ ዘሎ። ሕልና። ሕልናና እንድሕር ዘይነቐፈና፣ ኣብ ቅድሚ ኣምላኽ ትብዓት ኣለና ዘብል ነገር መንፈስና ኣብ ሕልናና ስለ ዘሎ። እምበኣር፣ ሓደ ሰብ እዚ ክልተ ውግእ እዚ ጳውሎስ ክዛረብ ከሎ መጻርርቲ እዮም ዝብሎም ዘሎ ንስጋን መንፈስን። እዚ ስጋን መንፈስን እቲ መጀመርታ ኣካልን እቲ ሳልሳይ ኣካልን እዩ። ምኽንያቱ ነፍሲ ኣብ ማእከል እያ ዘላ ኢልና። ብስእሊ ኣይትረኣየኩም እያ። ብዝተኻእለ መጠን ትረኣየኩም እንድሕር ኣላ ኮይና፣ ከምዚ ዓይነት ቅርጺ ዘለዎ ማለት እዩ። ስለዚ እዚ ብደገ ዘሎ ሽፋን ኣካላትና ወይ ከዓ ስጋና፣ እዚ ኣብቲ ዝሓለፈ ስለ ዘበልኩ ሕጂ ብዙሕ ኣይዛረብሉን። እዞም ሓሙሽተ ህዋሳት እንብሎም ዘለና፣ ነታ ነፍሲ ዝብል መሰቐበልዋ፣ ነፍሲ ኣብ መንጎ መንፈስን ኣብ መንጎ ስጋን እንታይ ትኸውን ኢልና? ትናወጽ ኢልና። ኣብኡ ዘለዉ ሓሳብን ስምዒትን ፍቓድን እንታይ ስጉምቲ ክወስዱ ብዙሕ ቃልሲ ይኾን። እምበኣር ጳውሎስ ክዛረብ ከሎ እዚኣቶም መጻርርቲ እዮም። እምበኣር እቲ ውግእ ኣብ ኣእምሮ እንብሎ ዘለና እምበኣር ኣብ ውሽጥና ዘሎ መንፈስና እዩ፣ ብደገ ዘሎ ኸኣ ስጋና እዩ። ንኣእምሮና ኩሉ ግዜ ጭንቀት ይገብረሉ፣ ውግእ ይፈጥሮ ኣብኡ። ስለዚ ኣብ ኣእምሮ ዝግበር ዓቢ መንፈሳዊ ውግእ ኩሉ ግዜ ኣሎ። ስለዚ ስጋ ነቲ ምስ መንፈስ ዝጻረር እዩ ዝምነ። መንፈስ ቅዱስ ተቐደስ ይብለካ፣ ስጋኸ ኖኖ ኣይትቀደስ ይብለካ። ኩሉ ፍቑድ እዩ ይብለካ። ከም ድሌትካ ይብለካ። ሓዝ፣ ብላዕ፣ ስተ፣ ዘሙ፣ ኪድ። መንፈስ ከኣ ኣንጻር እቲ ስጋ ዝደልዮ እዩ ዝደሊ። ስጋ ኩሉ ነገር እዩ ዝደሊ። መንፈስ ከ እንታይ ይብል? ኖ፣ ኖ፣ ሓጢኣት እዩ፣ ዝሙት እዩ፣ ዓመጻ እዩ፣ ስርቂ እዩ። ኩሉ እዚ ነገር እዚ መንፈስካ ከምኡ ይብል ማለት እዩ። ስለዚ እዞም ክልተ እዚኣቶም ኩሉ ግዜ መጻርርቲ ኮይኖም ይነብሩ። እምበኣር ኣብ ኣእምሮ ዝካየድ ከቢድ መንፈሳዊ ውግእ ኣሎ። ስለዚ ሃዋርያ ጳውሎስ ነዞም ክርስትያን እዚኣቶም ክጽሕፈልና እንከሎ እምበኣር ከምዚ ኢሉ ኣብኡ ኣብ ገላትያ ጥቕሲ 16፣ 25 ጽሒፍወን ዘሎ ክልተ ጥቕሲ ክንርኢ። ብምልእታ ከነንብባ ግን ጽቡቕ እያ። ምዕራፍ 5። ኣብ ጥቕሲ 16 ከምዚ ኢሉ፣ "ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ።" እምበኣር ሰብ ብመንፈስ ክመላለስ ከሎ ነቲ ብስጋ ዝመጾ ፍላጻታትን ውግእን ክስዕሮ ሓይሊ ይረክብ። ስለምንታይ እንድሕር ክንብል ኮይና፣ መንፈስ ኣብ ልዕሊ ስጋ ጸብለል ዝብል ሓይሊ ኣለዎ። ምኽንያቱ ቃል ኣምላኽ ክዛረብ ከሎ ጳውሎስ ኣብ ሮሜ ምዕራፍ 6፣ "ትሕቲ ጸጋ እምበር ትሕቲ ሕጊ ኣይኮንኩምን" እዩ። ጸጋ ማለት ናይ ክርስቶስ መለኮታዊ ሓይሊ ንዓና ዝተዓጥቀ እዩ። ሕጊ ግና፣ ሕጊ ሰብ ኣብ ኩነኔ ዘእትዎ ደኣ እምበር ሓርነት ኣይህቦን እዩ። ስለዚ ክርስትያን ኣብ ልዕሊ ሕጊ ዝመላለስ እንተኾይኑ ክስዕሮ እዩ። ሕጊ ኣብ ልዕሊኡ ክመላለስ እንድሕር ኣፍቂድሉ ግን ክሰዓር እዩ። ስለዚ ኢደይ መታን ከይህብ ኣነ ንስኻትኩምን ኣብ ትሕቲ ጸጋ ክንመላለስ ይግብኣና። ኣብ ትሕቲ ሕጊ ዘይኮነ ኣብ ትሕቲ ጸጋ። ንሕጊ ሽዑ ብእግርና ከምዚ ኢልና ክንረግጾ ኢና፣ ክንስዕሮ ኢና። ስለዚ ኣብዚ ብመንፈስ እንድሕር ተመላሊስካ ትምኒት ስጋ ኣይትፍጽምን ኢኻ ኢሉ። ኣብ 25 ሽዑ እንታይ ኢሉ? ህይወት ብመንፈስ እንድሕር ኣላትኩም ብመንፈስካ ተመላለሱ። ህይወት ብመንፈስ እንተላትኩም፣ ምኽንያቱ ጎይታና የሱስ ክርስቶስ ከመላልሶ ዘኽኣለ ኣብ ምድሪ ንኣምላኽ ፍጹም ከስምሮ ዝኸኣለ ህይወት ብመንፈስ ስለ ዝነበረት እያ። ስለዚ ንዓና መጽሓፍ ቅዱስ ወይ ከዓ ጳውሎስ ክጽሕፈልና ከሎ ሓደ ክርስትያን ህይወት ብመንፈስ ትሃልዎ። ከመይ ማለት እዩ ህይወት ብመንፈስ? ህይወት ብስጋ ኣሎ፣ ህይወት ከዓ ብመንፈስ ኣሎ። ህይወት ብስጋ ቀደም ዝነበርናዮ ኣረጊት መንነትና እዩ። ንዕኡ ቀንጢጥኩም ኢሉና ኣሎ። እምበኣር እንድሕር ቀንጢጠዮ፣ ቆሎሴ ክዛረብ ከሎ፣ ንዕኡ እንድሕር ቀንጢጠ፣ ነቲ ሓድሽ እንድሕር ክለብሶ ኮይነ፣ ህይወት ብመንፈስ ክጅምር ኣለኒ ማለት እዩ። ስለዚ ምንባረይ ጥዑም ይኸውን። ነቲ ናይ ስጋይ ዝመጻኒ ውግኣት ከኣ ይስዕሮ። ኣብ ኣእምሮይ ሽዑ ቅሱን ሰብ እየ ዝኸውን። ኣይሽገርን እየ፣ ኣይጭነቕን እየ። እንድሕር ብመንፈስ እመላለስ ኣለኹ እንዳበልኩ፣ እቲ ብስጋይ ዝመጽእ ውግኣት ግና ንኣእምሮይ ዓትዒቱ ዝሕዞ ኮይኑ፣ ኣብ ህይወተይ፣ ኣብ ኣእምሮይ ውግእ ይፈጥር። ሰላማዊ ናብራ የብለይን። ስለዚ ስጋዊ ነገራተይ ክዛዙ ምስ ዝጅምር ከኣ ምስ ኣምላኽ ክጻረር ክጅምር እየ። ዳሕራይ ክንሪኦ ኢና። ክርስትያን ንስጋዊ ማንነቱ ክግዛእ ዝጅምር እንድሕር ኮይኑ ምስ ኣምላኽ ምጽራር ጀሚሩ ኣሎ። እንድሕር ንመንፈስ ቅዱስ ጥራይ ክግዛእ ንስጋ ኸኣ ክስዕሮ ጀሚሩ ኸኣ ንጸላኢ ክጻረሮ ጀሚሩ ኣሎ። ትርእይዎ ኣለኹም? ስለዚ ኣነ ንሰይጣን ዝስዕሮ ብስጋይ ብቕድስና ምስ ዝነብር እዩ። ንስጋይ ምስ ዝስዕሮ እዩ። ንስጋይ ኮንትሮል ምስ ዝገብሮ እዩ። ስጋይ እንድሕር መሊኽኒ ግና ሮማይ ጸላኢ እንታይ ገይሩ ኣሎ? ተበሊጽለይ ኣሎ። እሞ ከመይ ንመላለስ ኣለና? ዘመኑ ጳውሎስ ክጽሕፍ ከሎ ኣብ ካልኣይ ጢሞቴዎስ ምዕራፍ 3 ካብ 1 እንድሕር ኣንቢብናዮ፣ ኣብ ጥቕሲ 7 ብፍላይ ክዛረብ ከሎ፣ መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ እዩ። ትሪእዎ ኣለኹም? መልክዕ ኣምልኾ ኣሎ፣ ሓይሊ ኣምላኽ ግና ዝተኻሕደ። እዚ ማለት ብደገ ዝገብሮ ተዋስኦ ክርስትያን እዩ። ኣብ ኣእምሮኡ፣ ኣብ ሕልንኡ ግና ዝተሳዕረ ክርስትያን እዩ። ካብ ህይወት ብመንፈስ፣ ህይወት ብስጋ ዘላቶ ይበዝሕ። ብስጋ ተሳዒሩ ኣብ ኣእምሮኡ ስዑር ሰብ እዩ። ግና ብደገ ከልኦ ከሎ ዘይስዑር ሰብ፣ ህይወት ብመንፈስ ከም ዘላቶ ኮይኑ ዝመላለስ ሰብ ይመስል። ስለዚ እንታይ ኢልዎ? ክርስትያን እዩ ዝጽሕፈሎም ዘሎ። መልክዕ ኣምልኾ ኣለዎም። ሰብኩ፣ የሸብሽቡ፣ ይመላለሱ፣ ኩሉ መስዋእቲ ይገብሩ፣ ጎይታ ጎይታ ይብሉ፣ መድሓኒ ኢኻ ይብሉ፣ ኣታ ልዑል ኢኻ ይብሉ። ኣብ ኣእምሮኦም ግና ክሒዶሞ ዝተሳዕሩ ሰባት እዮም። ካብ ህይወት ብመንፈስ ህይወት ብስጋ ዝዛዘሙ ሰባት ብምዃኖም፣ ስለዚ ኣብ ኣእምሮኦም ካብ ንኣምላኽ ነቲ ብሕቡእ ንሳቶም ኣብ ኣእምሮኦም ዝጥቀመሉ ዘለዉ ይግዝኡ ብምዃኖም፣ እንታይ ኢሎም? መልክዕ ኣምልኾ ዘሎ ነቲ ሓይሉ ግና ዝኽሕዱ። ሰብ ንኣምላኽ ንሓይሉን እንድሕር ክሒዱ፣ ካብ ኣምላኽ ወጺኡ፣ ናይቲ ጸልማት ገዛኢ እዛ ዓለም እዚኣ ኸኣ ኮይኑ ኣሎ። እምበኣር፣ ሰብ መልክዕ ኣምልኾ ዘይኮነ ዘሎ፣ ክህልዎ ዘለዎ ህይወት ብመንፈስ እስከ በሉ። ህይወት ብመንፈስ። ኣብ መኽብብ ክዛረብ ከሎ 5:7፣ ካብ 1 ኣንብብዋ፣ ኣነ ግን ኣብዛ ጥቕሲ 7 ጥራይ ክዛረበላ። ብዙሕ ሕልሚ ኣብ ዘለዎ፣ ኣብኡ ድማ ብዙሕ ከንቱነት፣ ብዙሕ ቃላት ኣሎ እሞ፣ ስጋኻ ሓጢኣት ከይገብርሲ ንኣፍካ ፍቓድ ኣይትሃቦ። ኣፍ ካበይ ይዛረብ? ካብ ናይ ኣእምሮ። ጎይታ፣ ካብ ሰማይ ሓዊ ኣምጺና ዶ ውድእ ክነብሎ? ኣየናይ መንፈስ ምዃንካ ኣይትፈልጥን ኢኻ። ሰይጣን ኣበይ ተጠቒምሉ? ሓሳብ ኣእትዩሉ። እምበኣር ኩሉ ግዜ ኣፍና ዝዛረብ ውይ መሲልኒ ይኮነን። ገለገለ ሰባት ከምኡ ዝዛረቡ፣ ዝዝረብ ምስ ተዛረብ መሲልኒ ኣይኮነን። ዝተጠንጀ ኣብ ኣእምሮኦም ኣቐሚጦሞ ዝጸንሑ እዮም ብኣፎም ኣውጺኦሞ። ምምላሱ ምስ ከበዶም ግና ዝብልዎ ቃላት ብዙሕ ይጥቀሙ። ኣፍ ካብ ምልኣት ልቢ እያ ትዛረብ ድልዋ። እሞ ራእዩ ሰብ ብኣፉ ዝወፅእ ብዙሕ ነገር ናብ ኮንትነት ዝመርሓካ ነገር ስለ ዝኾነ ቃላትካ ውሑዳት ይኹና ኢልዋ ኣሎ እዛ ጽሕፍቲ እዚኣ። ያዕቆብ እውን ከምኡ ኢሉና። እምበኣር ከም ክርስትያን ራእይዎ። ብዙሕ ሕልሚ ኣብ ዘለዎ ኣብኡ ድማ ብዙሕ ኮንትነት፣ ብዙሕ ቃላት ኣለዎ። ናይ ዘመንና ሓሊሞ ብሉኻ፣ ራእይ ርእየ ብሉኻ። እዚ ቢለ ይብሉኻ፣ የለን ግን። ንባዕላቶም እቶም ዝእውጅዎም ሰባትሲ ኣብቲ ዝኣወጅዎ ናብራ ኣይነብሩን እዮም። ንምንታይ? ምልኣት ልቦም እዩ። ምልኣት ናይ ልቦም እዩ። እቲ ዝርእይዎ ዝሰምዕዎ ብልቦም፣ እሱ ኣብ ኣእምሮም ኣምጺኦም ብኣፎም ይእውጅዎ። እዚ ኸኣ ድላይ ስግኦም ይበዝሕ ስለ ዘሎ እዩ። ካብዚ ከምዚ እዚ ይሰውረና። መሰረት መንፈሳውነት፣ መሰረት ናይ ሓንቲ መንፈሳውነት ጥዕና ዝህበና ምእዛዝ እዩ። ኣእምሮና ክልተ ውግኣት ወይ ከዓ ክልተ ሓይልታት ክጥቀምሉ ዝኽእሉ እዩ። ምኽንያቱ እዚ ናይ ኣምላኽ ሰብ ኤልያስ ኣብ ቀዳማይ ነገስት ምዕራፍ 18 ክዛረብ ከሎ ሕረዩ ኢልዎ። ናብዚ፣ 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 ናብዚ ኣይትበሉ። ወይ ንበዓላት ሰዓቡ፣ ወይ ከዓ ነቲ ዘገልግሎን ዝስዕቦን ዘለኹ እግዚኣብሔር ጎይታ ሰራዊት ንዑ በይኑ ሰዓቡ። ኣብ ኣእምሮ ክርስትያን ዝፍጠር ክልተ ነገራት፣ በቲ ንመንፈስ ቅዱስ ወይ ከዓ ንጎይታ ንኣምላኽ ይእዘዝ እየ ክብል ከሎ፣ በቲ ኸዓ ብኣእምሮ ብስጉ ብዝመጽእ ኣብ ኣእምሮ ይሰዓር እሞ ብዙሕ ውግኣት ኣብ ኣእምሮ ይፍጠር። ስለዚ እቲ ዝዓበየ መሰረት ናይ ሓደ ክርስትና ጥዕና ዝህብ ምእዛዝ እዩ። ምኽንያቱ ክርስትያን እንተኾይነ ዝእዝዘኒ ሰብ ኣሎ። ሓቀይ እንድየ? ኣዛዚየይ ከኣ ጎይታ እዩ። ኣዛዚና ከኣ መንፈስ ቅዱስ እዩ። እምበኣር ኣይዋ ሕጂ ከም ክርስትያን እታ ቀዳመይቲ ኣብ ኣእምሮይ መንፈሳዊ ለውጥን ጥዕናን ዘለዎ ፍረዝጊ ክኸውን እታ ዝዓበየት ምእዛዝ ክፍጽም ኣለኒ። ምእዛዝ ንመን? ኣነ ናይ ፍረዝጊ ኣይኮንኩን፣ ኣነ ናይ ኣምላኽ እየ። ሪኢኹም? እቶም ናቱ ኣብ ደገ ዘለዉ ናይ መን እዮም? ናይ ሰይጣን እዮም። ኣነ ንስኻትኩምን ግና ብክርስቶስ ዳግም ዝደሓንና ግና ናቱ ኣይኮናን። ንሕና ናይ ክርስቶስ ኢና። ክርስቶስ ሓራ ኣውጺኡና እዩ። ክርስቶስ ሓራ እንድሕር ኣውጺኡና፣ እምበኣር ፍቓድ ናተይ ናይ ገዛእ ርእሰይ ዝብሎ የብለይ። ኣዛዚ ናይ ህይወተይ ጎይታ ዝኾነ ጎይታ የሱስ ኣሎ። እምበኣር ክእዘዝ ዘለኒ ዝብል ዘለኹ ንመንፈስ ቅዱስ ክእዘዝ ይግብኣኒ። ንኣምላኽ ክእዘዝ ይግብኣኒ። ኩሉ ጎይታ ዝበለኒ ቃል ዝእዘዝ እንድሕር ኮይነ፣ ህይወተይ ጥዕና ዘለዎ ሰብ እየ ዝኸውን። ጥዕና እንስእን እምበኣር፣ ካብቲ ዝሓለፈ ሰሙን ዝሰበኮ ናይ ኣእምሮ ጭንቀት ስለምንታይ ይመጽእ ኢልና፣ ኣብ ኣእምሮ ብዝፍጠሩ ሰለስተ ምኽንያታት ኢልና ገሊጽናዮም ነይርና። እዞም ሰለስተ ምኽንያታት እዚኣቶም እምበኣር፣ እንድሕር ኣነ እውን ከም ክርስትያን ዝነብሮምን ዝላበሶምን ኮይነ፣ ጥዕና ዘይብለይ ሰብ ክኸውን ብግዲ እዩ። ጥዕና ዘለዎ ሰብ ክኸውን እንድሕር ኮይነ፣ ካብዚ ዝብሎ ዘለኹ ሓሳባት ወጺና ፍቓድ ጎይታ እንገብር ክንኸውን ይግብኣና። ኣብዚ እንርእዮ ነገር መሰረታዊ ኣዳም ክንርእዮ። ኣዳም ኣብ ምዕራፍ 2 እግዚኣብሔር ትእዛዝ ይሂብዎ። ንሄዋንን ንኣዳምን ድዩ ዋላ ንኣዳም ጥራይ? ንኣዳም እያ። እታ ትእዛዝ ንሄዋን ኣይትምልከትን እያ። እታ ቃል ክንሪኣ ከለና ኣብ ምዕራፍ 2 ጥቕሲ 16 ካብኣ ከይትበልዕ ኢሉ ኣዘዞ እያ ትብል። ካብኣ ከይትበልዕ፣ ካብታ ጽቡቕን ክፉእን እተፍልጥ ኦም ምስ እትበልዕ ሞት ክትመውት ኢኻ እሞ፣ ካብኣ ከይትበልዕ ኢሉ ኣዘዞ። ኣዘዞም ንኽልቲኦም እዩ። ኣዘዞ ግና ንወዲ ንኣዳም ዘመልክት እዩ። እምበኣር እዛ ትእዛዝ እዚኣ ንኣዳም ተዋሂባ። ኣብ ምዕራፍ 3 ዝሓለፈ ትምህርትና ርኢናያ፣ ሰይጣን ንሄዋን ኣስሒትዋ። ሄዋን ኣብ ኣእምሮኣ ምስ ዘምጸቶ ነገር፣ ኖ፣ ኖ፣ ከምኡ ኣይኮነን ኢልዋ። ካብኣ ምስ ትበልዑ፣ ኣዒንትኹም ከም ዝኽፈታ፣ ከም ኣምላኽ ከም ትኾኑ፣ ጽቡቕን ክፉእን ከኣ ከም ትፈልጡ ስለ ዝፈለጠ እዩ እዚ ዝበለኩም ኢልዋ። እምበኣር ንዚ ኸኣ ከተሰላስሎ ምስ ጀመረት፣ ነዒንታ ጽብቕቲ ንምብላዓ ኸኣ ጥዕምቲ ዘብህግ ትርኢት ስለ ዝሃበታ፣ ወሲዳ እንታይ ገበረት ይብለና? በልዐት ይብለና። ኣብዚ ግዜ እዚ ንሳ ምስ በደለት፣ ኣዳም ኣይበደለን፣ ሓጢኣት ኣይተፈጸመን። ትእዛዝ ንመን እዩ ተዋሂቡ? ንኣዳም እስከ በሉ። ኣዳም። ኣዳም ግና እቲ ዝዓበየ ጌጋ ዘይምእዛዝ ሕጂ ብዚ ንርአ። እዛ ኦም እዚኣ ይፈልጣ ድዩ? ይፈልጣ እዩ። ዝተዋህበ ትእዛዝ እዩ። ካብ ኩሉ ኦም ከም ድልየትካ ብላዕ፣ ካብዛ ኦም እዚኣ ግና ከይትበልዕ ስለ ዝበሎ ኣዳም ካብኣ ኣይበልዕን እዩ። ካብ ኩሉ ግና ሓሓሊፉ በልዕ ነይሩ። ንዓኣ ግን ይፈልጣ እዩ እስከ በሉ። ስለዚ ካብኣ ኣይበልዕን እዩ። ኣብዛ ግዜ እዚኣ ግን ሄዋን ቀንጢባ ወሲዳ ካብኣ ክትበልዕ ኢላቶ። ኣብ መንጎ ክልቲኦም ዝነበረ ዘረባ ክንዛረብ፣ መጽሓፍ ቅዱስ ኣይዛረበናን፣ ኣሕጽር ኣቢሉ። እግዚኣብሔር እኳ ከምዚ ኢሉና ኢልዋ ኣሎ ብግዲ። ምኽንያቱ ጥሒስዋ ዝኸይድ ዝነበረ ፈጺሙ ዘይትንክያ ኦም እያ። ሕጂ ግና ሰበይቱ ምጽያ እንካ ክትብሎ ከላ ብቕጽበት ኣይበልዖን። ኖ፣ ኖ፣ ኖ። እቲ ሓሳብ ኣብ ኣእምሮኣ ዝመጸ ናይ ሰይጣን ንሱ እያ ደጊማትሉ። እሱ ስለ ዝደገመትሉ ምስ በልዖ፣ እግዚኣብሄር ድማ ምስ ተገልጸ፣ ኣዳም ናብዚ መጺኡ፣ "እታ ንስኻ ዝሃብካኒ ሰበይቲ ንሳ እያ ስሒታትኒ።" ሕጂ ርኣይዎ። እምበኣር ምዝርራብ ምስ መን እዩ ነይሩ ጉዳዩ ኣቐዲሙ? ምስ ሰበይቱ። እግዚኣብሄር ዝኣዘዞ ዶ ክፍጽም ይግብኦ ነይሩ ዋላ ሰበይቱ? እግዚኣብሄር። ሕጂ ርኣይዎ። እምበኣር፣ ትእዛዝ ምኽባር ንህይወትና ጥዕና የምጽእ። ንትእዛዝ ምጥሓስ ከኣ ኣብ ህይወትና ብዙሕ ጸለመን ክፍኣትን ውርደትን የምጽእ። ስለዚ ኣዳም ገና እግዚኣብሄር ድምጹ ምስ ሰምዐስ ሓቢኤ እንታይ ገበርኩ? ተሓባእኩ። ስለምንታይ? ካብቲኣ ኣይትብላዕ ዝበልኩኻ ኦም ዶ በሊዕካ ኢኻ? እወ፣ እታ ንስኻ ዝሃብካኒ፣ ብተዘዋዋሪ መገዲ ንስኻ እተጋግየኒ ሰበይቲ ሂብካኒ ኢልዎ ንእግዚኣብሔር። ኖ፣ ኖ፣ እግዚኣብሔር ንዕኡ እትበቅዕ ደጋፊት እዩ ሂብዎ። ኣትን ኣሕዋት፣ ንስኻትክን ንዓና እትበቕዓ ደገፍቲ ኢኽን። ግን ተጠቒምላ ዶ? እወ፣ ክጥቀመልክን ይኽእል እዩ። እምቢ ክብል ይግብኣኒ። ኣብ ክንዲ እምቢ ምባል ግና፣ ትእዛዝ ጥሒሱ ብምኻዱ፣ ነዛ ትእዛዝ እዚኣ ብኻልእ ከመኽኒ፣ ንስኻ ዝሃብካኒ ሰበይቲሲ ኣስሒታትኒ ኢልዎ። ተዛሩ መገዲ፣ እግዚኣብሔር ኣብ ኣሰራርሓኻስ ተጋጊኻ እዩ ዝብሎ ዘሎ። እግዚኣብሔር ኣይጋገን። እግዚኣብሔር ኣይጋገን። ኣሜን። እግዚኣብሔር ዝተመስገነ ይሁን። ኣብዚ እንሪኦ ዘለና እንድሕር ኮይኑ እምበኣር፣ ናይ ዘመንና መንፈሳውነት ክንብሎ ንኽእል ኢና። እዚ ዘመን እዚ፣ እዚ ዘመን እዚ ከመይ እንድሕር ክንብል ኮይና፣ ኣገልጋሊ መራሒ፣ ተኣዘዙናን ስምዑናን ክንብል ክንሰብኽ ኩሉ ግዜ ኢና። ኩሉ ኣገልጋሊ፣ ተኣዘዙናን ስምዑናን። ንሱ ኣብ ትመጾ ክእዘዘላ ዘለዎ ነጥቢ ግና ኣይእዘዝን እዩ። ጎይታ ሰማይን ምድርን ድዩ? ኣይኮነን እስከ በሉ። ምእዛዝ፣ ኣነ ነቶም ኣብ ትሕተይ ዘለዉ ጥራይ ክምህረሉ ዝተዋህበኒ ቃል ዘይኮነስ፣ ኣነ መጀመርታ ክነብረሉ ዝተዋህበኒ ቃል እዩ። ምእዛዝ። ምኽንያቱ ጎይታ እካ ክንሱ ምእዛዝ ካብኡ ኢና ተማሂርና። ፊልጲ ምዕራፍ 2 ካብ 5 ኢልዎ ኣሎ። ነቲ መልክዕ ኣምላኽ ከም ምምንዛዕ ከይረኣየ ነብሱ ኣሕሲሩ፣ ኣዋሪዱ፣ ክሳዕ መስቀል ንኣቦ እንታይ ገይርዎ እዩ? ተኣዚዝዎ። እምበኣር ምእዛዝ ካብቲ ርእሲ እዩ ዝጅምር። እዚ ዝኾነሉ ምኽንያት ከኣ እንታይ እዩ እንድሕር ክንብል ኮይና፣ ሰለስተ ነጥብታት ከነምጽእ። ስጋዊ ፍትወት፣ ናይ ኣእምሮ ብልሽውና፣ መንፈሳዊ ውድቀት። ሰብ እታ ተኣዘዙኒ ክብል ጸኒሑ ብዛዕባ ምእዛዝ ይፈልጣ እዩ። ይፈልጣ እዩ ምሽ? ክምህር ተጸኒሑሲ ይፈልጥ እዩ። እሞ ብልዕሊኡ ኸኣ ተኣዘዝ ዝብል ነገር እንድሕር መጺዎስ ክእዘዝ እዩ ዝግብኦ? እወ ክእዘዝ እዩ ዝግብኦ። ነዚ ስለምንታይ እዩ ዘይተግብሮ እንድሕር ኢልና፣ ስጋዊ ፍትወት፣ ናይ ኣእምሮ ብልሽው፣ ናይ ኣእምሮ ዝተባላሸወ ነገር ተቐሚጡ ስለ ዘሎ፣ መንፈሳዊ ውድቀት። እዚ ሓደ ኣብነት ክንርኢ። መጽሓፍ ቅዱስ ሳውል። ኩላህና ምዕራፍ 18 ክንርኢ ኢና። ኣብዚ ምዕራፍ 18፣ ኣብ ምዕራፍ 17 ኣቐዲሙ ሓደ ኮተቴ ንእሽተይ መንእሰይ ኣምላኽ ከም ዝልበይ ኢሉ ዝፈተዎ ዳዊት ወዲ እሰይ ነይሩ። ኣብዚ ምዕራፍ 17 ምስ መጸ፣ ደቂ እስራኤል ደሃይ ኣሕዋቱ ክገብር ኢሉ ምስ መጸ፣ ኣብ ኲናት ተጸሚዶም ነይሮም። ንጉስ ሳኦል፣ መራሒ እስራኤል፣ ዝእዝዝ፣ እዚ መራሒ እዚ ጎልያድ ዝበሃል ኣሰኪፍዎም ጥራይ ዘይኮነ፣ ራዕዲ የእትዩሎም፣ ግዝኣት ገይሩሎም፣ ኣብ ጭኮና ይነብሩ ነይሮም። ንጉስ ሳኦል ክንሱ፣ ብርቱዕ ተዋጋኣይ ክንሱ፣ ሓያል ጅግና ተቓላሳይ ክንሱ፣ ንጎልያድ ምግጣም ስኢንዎ። መጽሓፍ ቅዱስ ግን ከምኡ እዩ ዝብለና። እምበኣር ዳዊት፣ ንስኻ ብስም ኣማልኽትኻ ትመጽኣኒ ኣለኻ፣ ኣነ ግና ብስም እቲ ኩሉ ዝኽእል እግዚኣብሔር ጎይታ ሰራዊት እየ ብምባል ሓንሳብን ንሓዋሩን ጎልያድ ከም ዝሰግድ ገይርዎ። ኣብቂዑ። መግዛእቲ ፍልስጤማውያን ኣብ እስራኤል ኣብቂዑ። ደቂ እስራኤል ብናይ ውግእ እግዚኣብሔር ተቓላሳይ ከኣ ዳዊት፣ እቲ ውግእ ናይ እግዚኣብሔር እዩ። ብናይ ውግእ ናይ እግዚኣብሔር ተቓላሳይ ግና ዳዊት ዓወት ረኺቦም። ምዕራፍ 17 ሓደ ነገር የጋጥም ኣሎ። ደቂ እስራኤል፣ ኣዋልድ፣ ኣንስቲ እስራኤል ከበሮ ሒዘን፣ በገና ሒዘን፣ መሰንቆ ሒዘን መጺኻልና ዶ ኢለን ክስዕስዓን ክዝምራን ጀሚረን። ጥቕሲ 6 ከምዚ ይብል፣ ኮነ ድማ፣ ምስ ኣተወ ዳዊት ነቲ ፍልስጤማዊ ቀቲሉ ምስ ተመልሰ፣ ካብ ኩለን ከተማታት እስራኤል ኣንስቲ ብኸበሮን ብእምብልታን ብመሰንቆን እናደረፋን እናሳዕሳዓን ንንጉስ ሳኦል ክቕበላ ወጻ። ብፍላይ እዚኣ ኣስምሩላ። ንንጉስ ሳኦል ክቕበላ ወጽኤን። ሓንቲ ሃገር ብሰራዊታ እንድሕር ተዓዊታ ናይ መን ዓወት እዩ? ናይቲ መራሒ። እቲ መራሒ ዶ ናብ ኲናት ወጽእ? ኣይወጽእን። ስለዚ እታ ሃገር ተዓዊታ እያ ትብል። እቲ መራሒኻ ንፉዕ ተዋጋኢ እዩ ዝበሃል። ናብ ኲናት ወጺኡ ኣይወጸን። ኣብዚ መጽሓፍ ቅዱስ ክዛረበና ከሎ እውን ንጉስ ሳኦል ክቀባበሎ እየን ወጽየን እዘን ኣንስቲ እዚኣተን። ንጉስ ኣብ እስራኤል ሳኦል እዩ ዘሎ። ንኹናት ወጺኻ ተዓዊቱ መጺኡ። ብመን ብዘይገድስ ብሰራዊቱ ብዳዊት ተዓዊቱ መጺኡ። ቀባበሎ ወጽየን። ንመን? ንንጉስ እዩ። ቀጺለን ግና ምስኡ ኸኣ ጭምር ኣቢለን። እዛ ምጭማር እያ ሕጂ ካልእ ምርባሽ ተምጽእ ዘላ። እተን ኣንስቲ ከምዚ ኢለን እናደረፋ ተቐበላ። ሳኦል ሽዑ፣ ዳዊት ግና እልፉ ቀተለ። ቃላት ካልእ ኣምጺኤን። ሳኦል ሽሕ ቀቲሉ፣ ዳዊት ግና እልፊ ዝኹስር ዝብል ዋዜማ ክገብራ ጀሚረን። ሳኦል ተሳዒሩ። እንታይ ንብል ኣለና? እቲ ውግእ ኣብ ምንታይ ዝካየድ ኢልና? ኣብ ኣእምሮ። እንታይ ሰሚዕና? ምኽንያቱ ስጋና ምስ መንፈስና መጻርርቲ እዮም ኢልና። እቲ ነብሲ ኸኣ ሓሳብ፣ ስምዒት፣ ፍቓድ ውግእ ይገብሩ እሞ ኣብ ኣእምሮና ዘይተደልየ ነገር ይመጽእ። እምበኣር ዳዊት ብእዝኑ ዝሰምዕ ዘሎ፣ ሳኦል 1000፣ ዳዊት ግና እልፊ ቀቲሉ ዝብል ድምጺ ሰሚዑ። ምስማዕ ኣብ ኣእምሮ ንጉስ ክንስኻ ኦሮማይ ፈኺስካ ቀሊልካ እውይ እወ ኣኺልካ ዝብል ኣብ ኣእምሮ ሓሳብ ኣቐሚጡ ቅጅል ኢልዎ። ዘሐዝን፣ ዘሐዝን። ስለምንታይ እንድሕር ክንብል ኮይና፣ መንፈሳዊ ውድቀት ኩሉ ግዜ ኢለኩም ብቕጽበት ዝኸውን ነገር ኣይኮነን። ስጋ እናደኸመ ምስ ዝጸንሕ፣ ውድቀት ሙሉእ ብሙሉእ የጋጥመካ። ሳኦል ኣቐዲሙ እዩ ኣእምሩ ተባላሽዩ ወዲቑ ዘሎ። ስለዚ እግዚኣብሔር ኣቐዲሙ ንዳዊት ብሳሙኤል ገይሩ እንዳ እሰይ ሰዲዱ ቀቢእዎ ዘሎ። ስለዚ ኣብ ሳኦል ዝተበላሸወ ኣእምሮ እዩ ዘሎ። ኣብ ዝተበላሸወ ኣእምሮ ኸኣ ጥዑይ ክትረክብ፣ ጥዑይ ክትሰምዕ ኣይትኽእልን ኢኻ። እቲ ናይ ኣምላኽ ሰብ ጳውሎስ ግና ከምዚ ኢሉ፣ "ወሸለ ነጊስኩም፣ ምሳኻትኩም እኳ።" እቲ ናይ ኣምላኽ ሰብ ከምኡ እዩ ዝብለካ። ኣእምሮ ተጥዕዩ፣ ኣእምሮ ተተበላሽዩ፣ ወሸለ ዳዊት ብምቕታሉ ንጎልያስ ዕረፍቲ እኳ ረኺበ ክብል ይግብኦ። ከምዚ ኢልዎ እቲ ጥቕሲ 8፣ ሳኦል ድማ ኣዝዩ ተቖጥዐ፣ እዚ ዘረባ እዚ ኸኣ ከፊኡ ተራእዮ እሞ በለ፣ ንዳዊት እልፊ ሃቦ፣ ንዓይ ድማ 1000 ሃበ። ዋ! ስግደት! ናይ ዘመንና ስግደት! ረዳኣና ኣይረዳኣና፣ ማእለያ ዘይብሉ ስግደት ኣብ ክንዲ ንጎይታ ንገለ ኣገልገልቲ ዝወሃብ ዘሎ፣ ኣምላኽ ምሕረት ይግበር። ደጊም መንግስተይ ጥራይ እያ ተሪፋቶ ዘላ። ሳኦል ከኣ ካብታ መዓልቲ እቲኣ ነጀው ንዳዊት ብኽፉእ ዓይኒ ጠመቶ። መንግስተይ ጥራይ እያ ተሪፋቶ፣ ኣብ ቅድሚ ኣምላኽ መንግስቱ ዋላ ናይ ዳዊት እያ። ሳኦል ኣርተፊሻል እዩ ዘሎ። መንግስተይ ጥራይ ተሪፋቶ ኢላ። መንግስቲ ከማን ተቐይረ። ግን ዳዊት ዝተዐ ኣእምሮ ስለ ዘለዎ፣ ርኢኹማ ሕጂ ኣብቲ ዝተዐ ኣእምሮን ዝተበላሸወ ኣእምሮ። መንግስቲ ናይ መን እያ? ናይ ዳዊት እያ። ግን መንግስተይ እያ ኢሉ ይፈልጥ ድዩ? ንጉስ እየ ኢሉ ይፈልጥ ድዩ? ንዓ ተቐቢኤ ንዓ ውረድ ኢልዎ ይፈልጥ ድዩ? ኣብ ዝተዐ ኣእምሮ እዚ እዩ ዘለና። ኣብ ዝተበላሸወ ኣእምሮ ግን ራእይዎ። ንሳኦል እዩ እኳ ተዋጊኡ። ደቂ እስራኤል ክኾን ከሎ ንጉስ ዘሎ መን እዩ? ሳኦል እዩ። ዳዊት ንመን እዩ ተዋጊኡ ኸይዱ? ንሳኦል። ስለዚ ኣብዚ ነገር እዚ ሳኦል ዝተበላሸወ ኣእምሮ ሒዙ ስለ ዝመጸ፣ ዝተበላሸወ ኣመለኻኽታ ካብ ዳዊት ክቕበል ጀሚሩ። ወይ ከኣ ንዳዊት ዝመጹ ምቁራት ቃላት ንኣእምሮኡ ከበላሽዎ ጀሚሩ። ንስኻ ዘይተዛረብካዮ ሰባት ዋላ ተወዲሶምካ ጸላኢ እዩ ዘንጸርጽር። ትሪእዎ ኣለኹም? ዳዊት ተዛሪቡ ድዩ? ኣይተዛረበን። ዝዛረቡ ዘለዉ ኣዒንቶምን እዝኖምን ዝረኣየን ዝሰምዓን ደቂ እስራኤል። ዳዊት ዋላ ሓደ መንጎኛ እዩ ዘሎ። ዝፈልጦ ይብሉን። ሳልሳይ ኣካል ዝረኣየን ዝሰምዐን ዝተዛረበ ንምንታይ ማዕረ ክንድዚ ነደረ እንድሕር ኢልና፣ ኣእምሮኡ ተበላሽዩ። ካብዛ መዓልቲ እዚኣ ኸኣ ንዳዊት ብኽፉእ ዓይኒ እንታይ ይገብሮ ነበረ? ይጥምቶ ነበረ። ስዕረት ሳኦል ርኢኹሞ ኣበይ ምዃኑ? ኣብ ኣእምሮ። ጽባቐ ዳዊት ከ ኣበይ እዩ? ኣብ ኣእምሮ። እምበኣር እቲ ክልተ ውግእ ኣብ ኣእምሮና እዩ። እምበኣር ክርስትና፣ እዚ ክልተ ውግእ እዚ ኣብ ኣእምሮና ስለ ዝኾነ፣ ዳዊት ምስ ሳኦል ክኸዱ ከለዉ ኣብ ዘመኖም ኩሉ እግዚኣብሔር ኣብ ኢዱ ሂብዎ ክንሱ፣ እቲ ናይ ኣምላኽ ሰብ ኣእምርኡ ዝጠዓየ፣ ኣብ ቅቡእ ናይ ኣምላኽ ሰብ ኢደይ ኣየልዕልን ኢሉ ምልክት ክዳኑ ቆሪጹ ክኸይድ እንከሎ፣ ሳኦል ግና ማራ ገይሩ ይሰድድ፣ ኣብ ዘለዎ ቦታ የሳድዶ፣ ኣብ ኩሉ ነገር እንታይ ይገብሮ? የሳድዶ ነይሩ። እንታይ ገይረካ እዩ? ብሓቂ ንስኻ ካባይ ንላዕልስ ትቐንዕ ኢልዎ። ቅኑዕ ወ ዳዊት ደኣ። ቅኑዕ። ዳዊት ቅኑዕ። እሞ ተመሊሱ ዶ? ከምኡ ኢልዎ ምስ ተመልሰ ኸኣ ክመልሹ ይጎይ። ንምንታይ? ዝተባላሸወ ኣእምሮ እዩ። ምሕረት ግበረለይ ኢልካ ምሕረት ጌርካሉ፣ ምሕረት ኣይገብረልካን እዩ ንሱ። ስለምንታይ? ዝተባላሸወ ኣእምሮ እዩ። እናበደለካ ዳግማይ ክብድለካ ይጽዕር፣ ክቐትለካ ይጽዕር፣ ከጥፍኣካ ይጽዕር። ካብ ዘይጠፍእ ዘርኢ ኣነ ግን በሉ። ዳዊት ካብ ዘይጠፍእ ዘርኢ ቃል ኣለዎ፣ ክነግስ እዩ። ሳኦል ኣይኮነን ንግስነቱ ዝተመንጠለ፣ ካልእ ከማን እንተተሰኣ ንዳዊት ካብቲ ቃል እቲ ዘውጽኦ የለን። ቃል ኣለዎ ዳዊት። ካብ ዘይጠፍእ ዘርኢ። እምበኣር መወዳእታ ስብከተይ፣ ጳውሎስ ነዞም ከምዚኣቶም ክርስትያን እንታይ ኢሉና? ፊልጲ ምዕራፍ 2 ጥቕሲ 5። ሓሳብ ክርስቶስ ይሃልውኩም። ንምንታይ እዩ ክርስትያን ሓሳብ ክርስቶስ ክህልወና ዘሎ? እቲ ውግእ ኣብ ኣእምሮና እዩ። ሓሳብ ክርስቶስ እንድሕር ኣለና፣ ጎይታ እንታይ እዩ ዝብል? ሓሳብ ክርስቶስ እንታይ እዩ? ማርቆስ፣ ሉቃስ ምዕራፍ 9 ከድና ክንሪኦ ንኽእል ኢና። ዮሃንስ ከምዚ ኢልዎ፣ "ጎይታ፣ ብስምካ ግብርን ሓይልን ተኣምራትን ክገብር ርኢናዮ። ንሕና ኸኣ እንታይ ገበርናዮ? ከልከልናዮ።" እንታይ ገይሩ? ጎይታ ዝምልሳ ዘሎ መልሲ ራእይዋ። ሃዋርያ ዝብሉ ዘለዉ ምሳና ስለ ዘይሓበረ፣ ምሳና ስለ ዘይተጸውዐ፣ ኣብታ መኣዲ ስለ ዘይቀረበ፣ ጎይታ ስለ ዘይፈልጦ። ትሪእዎ ኣለኹም? መኸልከሊኦም ሲ ካብቶም 12 ዝፍጸም ነይሩ ተትኸውን፣ ከምኡ ኣይምበሉን፣ ይፍጽሙ ነይሮም እዮም። ዘይፈልጥዎ፣ ኣብ መኣዲ ጎይታ ዘይረኣይዎ ብምዃኖም ግና፣ ንዓና፣ ንዓና፣ እዚ ስልጣን እዚ ንዓኻ ኣይተዋህበካን። ጊደም፣ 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 መን ኢሉካ? ከምዚ ክትገብር ንስኻ ኣይግብኣካን እዩ። ንሕና ጥራይ ኢና ጽዉዓት። ንሕና ኢና ሕሩያት። ኤይ! ድሕሪ ሕጂ ከምዚ ከይትገብር። ሕራይ ርኢናልካ ኣለና። እኹንነካ ኣለኹ ብስም የሱስ ክርስቶስ። ይዓጽዎ ኣለኹ ንዓ ብስም የሱስ ክርስቶስ። ዘሕዝን፣ ዘሕዝን። እዚ መልክዕ እዚ ናይ ዘመንና እዩ። ትርእይዎ ኣለኹም? ጎይታ እንታይ ኢልዎ? ዘይቃወመና ዘበለ ምሳና እዩ እሞ፣ ግደፉ፣ ኣይትኸልክልዎ። ስለምንታይ? ንዕኦም እዩ ዝድግፍ ዘሎ። ንዕኦም እዩ ዝሕግዝ ዘሎ። ሓገዝተይ ዳ ይምፁ፣ ብምና ምድሪ ትምፃእ። ኣብቲ ናይ ጎይታ ዝነጥቁ ይምፁ። ስለዚ እምበኣር ጎይታ ከምዚ ኢሉ ከስተኻኽሎም ዝኸኣለ። ስለዚ ጳውሎስ ክርስትያን ጽቡቕ ኣተሓሳስባ ሃልይዎ ጽቡቕ መገዲ ክኸይድ እንድሕር ኮይኑ ሓሳብ ክርስቶስ ይሃልውኩም ኢሉና። ሮሜ 12 ክዛረብ ከሎ ኸኣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ፣ ዓለም ናይ ጥቕሚ እያ። ዓለም ናይ ረብሓ እያ። ዓለም ህቡብነት ትደሊ። ዓለም ጣቕዒት ትደሊ። ዓለም ዓሽ፣ ንፉዕ ኢኻ፣ ከማኻ የለን፣ ጅግና ኢኻ፣ ካብ ዘሎ ፍጥረት ፍሉይ ኢኻ ክትበሃል ትደሊ። ኣነ ግን ዝተጸዋዕኹ ንእሽተይ ደቂቕ ፍጥረት እየ። ሕብረይ ንእሽተይ ደቂቕ ፍጥረት እየ። ኣባይን ኣባኻትኩምን ክረአ ዘለዎ ግና ክርስቶስ ወዲ ህያው ኣምላኽ እዩ። ኣሜን። ኣሜን። ክርስቶስ ወዲ ህያው ኣምላኽ። ኣሜን። እምበኣር ኣብ ኣእምሮና እንስዕረሉ ናይ ክርስቶስ ሓሳብ ምስ እነቐምጥ፣ ነእምሮናን ንስጋናን ንፍትወት ዓለምን ስዒርና ክንመላለስ ንኽእል። ኣብ ኣእምሮና ዝግበር ውግእ ኸኣ የብቅዕ። እንድሕር ንስጋና ክንስዕሮ ዘይክኢልና ግና፣ ኩሉ ግዜ፣ ኩሉ ግዜ ከምቲ ከይባተኩም ጸልዩ ዝብለና፣ ዘይተባተኸ ውግእ ኣብ ኣእምሮና ክኸውን እዩ። ስለዚ፣ ካብዚ ክንወጽእ እንድሕር ኮይንና፣ ሓሳብ ክርስቶስ ይሃልወና። ኣሜን። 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 እግዚኣብሔር ይባርኩም።